ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ረቡዕ 24 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ዋሽንግተን ዲሲ ብውዕዉዕ መንፈስ ተኸፊቱ። ኣመሓዳሪ ንኡስ ዞባ ፎሮ ምስ ነበርቲ ዲዖት ኣብ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ዓዲ ቀይሕ ወፋሮ ክረምታዊ ልምዓት ኣብ ምፍዋስ ማይ ኩዕታት ኣድማዒ ስራሕ ይዓሙ ኣለዉ። ኣሜሪካ ብጉዳይ ጸጥታ ዞባ ባልቲክ፣ ይቕሬታ፣ ዞባ ኣርክቲክ ንዘውጽኣቶ መግለጺ ዘይሓላፍነታዊ ክትብል ቻይና ኮኒናቶ። 14 ፍልስጤማውያን ተቐናቐንቲ ጉጅለታት ናይ ዕርቂ ስምምዕ ተፈራሪሞም። ኣብ ኔፓል ብዘጋጠመ ሓደጋ ምውዳቕ ነፋሪት 18 ተሳፈርቲ ከም ዝሞቱ ተቓሊሑ። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ዋሽንግተን ዲሲ ብውዕዉዕ መንፈስ ተኸፊቱ። ካብቲ ቦታ ዝበጽሐና ትሕዝቶ ብመልክዕ ዜናዊ ጸብጻብ ተወሃሂዱ ኣሎ። ዳናይት ገብረሂወት ከተቕርቦ እያ። ሻድሻይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን፣ ምዕዛዝ ኤርትራዊ ክብርታት ንኣህጉራዊ ሽርክነት ብዝብል ቴማ ኣብ ከተማ ዋሽንግተን ዲሲ ብውዕዉዕ መንፈስ ተኸፊቱ። ኣብዚ ልዕሊ 500 ኤርትራውያን ዝሳተፍዎ ዘለዉ ዋዕላ፣ ኣደ መንበር ኣሰናዳኢት ኮሚቴ መንእሰይ ልዋም ደብሩን ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታን ንተሳተፍቲ ድሕሪ ምምስጋን፣ ዕማማትን መምርሒታት ኣካይዳ ዋዕላን ኣብሪሄን። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዘስምዖ ቃል፣ እዚ ዋዕላ እዚ ኤርትራ ኣብ ሓድሽን ዝበረኸን መድረኽ ኣብ ዘላትሉ እዋን ይካየድ ስለ ዘሎ፣ ኣገዳስነቱ ዕዙዝ ምዃኑ ብምጥቃስ፣ ኣብዚ ዓለም ናብ ዝተወደነን ሚዛናውን ሽርክነት ዘእንግድ ዓለማዊ ስርዓት ንምስግጋር እትሕቆነሉ ዘላ እዋን፣ ክብርታትናን ሓራ ፖለቲካዊ መስመርናን ቀንዲ መሳርሒ ሽርክነትን ዝምድናታትን ምዃኖም ተገንዚብና፣ ንሃገራዊ ረብሓና ዝሕሉ ኣገባብ ህዝባዊ ዲፕሎማሲ ተጠቒምና ኣበርክቶና ከነዕዝዝ ከም ዝግባእ ኣስሚሩሉ። ኣቶ ብርሃኑ ወሲኹ፣ ውዳበ ምልክት ስልጣነን ጭውነትን ሓያላት ሕብረተሰባት ስለ ዝኾነ፣ ሻድሻይ ዋዕላ ኣብ ምሕያል ውዳበ ኤርትራዊ ሃገራዊ መንነትን ሰፊሕ ተሳትፎ ዜጋታትን ኣተኲሩ ብምዝታይ፣ ኣገደስቲ ውሳነታትን ለበዋታትን ሒዙ ክወጽእ ትጽቢት ከም ዝግበር ኣገንዚቡ። ኣብቲ ኣጋጣሚ ውዳበታት ህግደፍ፣ መንእሰያት ህግደፍ፣ ሃማደአን ሕድርን ኣብ ኣሜሪካ፣ ከምኡ እውን ወከልቲ መንእሰያት ህግደፍ ኤውሮጳ ንንጥፈታቶም ዘንጸባርቕ ዝርዝራዊ ጸብጻባት ኣቕሪቦምን ብዕምቆት ተዘትዩሉን። ኣሜሪካውያን ኣዕሩኽ ኤርትራ ኣብ ዘስምዕዎ ቃል ድማ፣ ነቲ ምስ ኤርትራውያን ኣማዕቢሎሞ ዘለዉ ዝምድና ብልዑል ተገዳስነት ከም ዝጥምትዎ ብምሕባር፣ ተሰማዕነትን ጽልዋን ኤርትራ እናዓበየ ይኸይድ ከም ዘሎ ብኣብነት ኣሰንዮም ገሊጾም። ሻድሻይ ዓመታዊ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ክሳብ 26 ሓምለ ክቕጽል እዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓራፋ ኣብ ኡምለ ምምሕዳር ከባቢ ኣሮማይለ ዝሰላሰል ዘሎ ኮም ዝሰረቱ ልምዓታዊ ንጥፈታት ብምዕዛብ ምስ ነበርቲ ዘትዩ። እቲ ኣብ ዲዖት ብሓፈሻ ኣብ ኡምለን ዑመር ቃብረን ድማ ብፍላይ ዝዕመም ዘሎ ስራሕ ንምምሕዳራት ከባቢ ኣሮማይለ፣ ማልካ፣ ሩባ ሓዳስን ደናንሎን ዘገልግል ትካላት ማሕበራዊ ኣገልግሎት እዩ። ኣቶ ዑስማን ህዝቢ ተወሃሂዱ ንዝወስዶ ዘሎ ተበግሶታት ብምምጓስ በብከባቢኡ ክሰዓብ ተላብዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ፎሮ ተሳትፎ ተምሃሮ ኣብ መኣዲ ትምህርቲ ዘተባብዕ ውጽኢት ይርከቦ ስለ ዘሎ ብዝለዓለ ክድፋኣሉ ኣቶ ዑስማን ምስ ነበርቲ ኡምለ ኣብ ዝገበሮ ዘተ ኣዘኻኺሩ። ብመሰረት ጸብጻባት ትምህርቲ፣ ካብ ዓመተ ትምህርቲ 2019-2020 ክሳብ 2023-2024 ተሳትፎ ተምሃሮ ብ12 ሚእታዊት፣ ተሳትፎ ደቂ ኣንስትዮ ድማ ብ34 ሚእታዊት ክብ ኢሉ ኣሎ። ኡምለ ኣብ ምብራቓዊ ኣጻድፍ ካብ ዝተደኮና ዓድታት ንኡስ ዞባ ፎሮ ኮይና፣ ካብ ሓውሲ ከተማ ፎሮ ኣስታት 80 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ ጊንዳዕ ነበርቲ ምምሕዳራት ከባቢ ማይ ሓባር ትሕተ ባይታዊ ማይ ንምህብታምን ጸገም ዝስተ ማይ ንምቅላልን መጠነ ንኡስ ዲጋ ይሰርሑ ኣለዉ። እቲ ብምውሃድ ዓቕምታት ዝሰላሰል ዘሎ ንጥፈታት ኣብ ምውሓስ ዝስተ ማይ ሰብን ጥሪትን ምርጋእ ኣከባብን ዓቢ ግደ ከም ዘለዎ ዝጠቐሱ ኤሪና ዝተወከሰቶም ወፋሮ፣ ኣብቲ ዝተመደበሉ ግዜ ንኽዛዘም ብልዑል ፍናን ይሰርሑ ከም ዘለዉ ገሊጾም። እታ 15 ሜትሮ ብራኸ ዘለዋ ዲጋ 40 ሚእታዊት ካብ ህንጻዊ ስራሓታ ከም ተዛዘመ ዝሓበረ ክኢላ ምዕቃብ ማይን ሓመድን ኢንጂነር ከሰተ ገብረትንሳኤ፣ ንዝበለጸ ውጽኢት ኣቐዲሙ ማይ ኩዖታታ ከም ተፈወሰ ብምሕባር፣ መደባት ምዕቃብ ማይን ሓመድን ብዝለዓለ ክድፍኣሉ ኣተሓሳሲቡ። ኣመሓዳሪ እቲ ምምሕዳር ከባቢ ኣቶ ምሕረተኣብ ኣሰፋው ብወገኑ፣ ኣብቲ ሳልሳይ ወርሑ ሒዙ ዘሎ ማእቶታዊ መደብ ብወፋሮ ንዝረአ ዘሎ ተወፋይነት ብምምጓስ፣ እታ ዲጋ ምስ ተዛዘመት ኪንዮ ውሕስነት ዝስተ ማይ ሰብን ጥሪትን ኣብ ልምዓት ኣሕምልትን ፍረታትን እውን ኣበርክቶ ከም ትገብር ኣሚቱ። ኣብ ንኡስ ዞባ ዓዲ ቀይሕ ብ8 ሓምለ ብዝተጀመረ ወፍሪ ተምሃሮ ንልምዓት ማይ ኩዖታት ብምፍዋስ ጥብ ዝበለት ማይ ንምዕቃብ ኣድማዒ ስራሕ ይዕመም ከም ዘሎ ክኢላታት ሕርሻ ገሊጾም። ብመሰረት እቲ ሓበሬታ ወፋሮ ዘጊት 26,390 ሜትሮ ቅናታዊ ዛላን ንፈልስታት ዘገልግል ልዕሊ 5,000 ጎዳጉድን ንምዕማም ብወኒ ይነጥፉ ኣለዉ። ሓላፊ ቤት ጽሕፈት ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋይ ንዕላማታት ናይቲ ወፍሪ ብምጥቃስ፣ ኣለይቲ መምህራንን ክኢላታት ሕርሻን ንዝገብርዎ ዘለዉ ምውህሃድ ሞጊሱ። ተሳተፍቲ ብወገኖም ዘሰላስልዎ ዘለዉ ስራሕ ውጽኢቱ ኣድማዒ ንክኸውን ግቡእ ሓለዋ ክግበረሉ ተላብዮም። ዜና መስዋእቲ። ገዲም ተጋዳላይ መነሊክ ተስፋይ ከፈይ ሎሚ 24 ሓምለ ኣብ መበል 70 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ መነሊክ፣ ኣብ እዋን ሓርነታዊ ቃልሲ ኣብ ዝተፈላለያ ኣሃዱታት ብሞያ ሕክምና፣ ድሕሪ ናጽነት ድማ ኣብ ሚኒስትሪ ጥዕናን ተሓጋጋዚ ሓለቓ ጠቕላሊ ስታፍ ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መነሊክ ተስፋይ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ተሓጋጋዚ ሓለቓ ጠቕላሊ ስታፍ ሚኒስትሪ ምክልኻል ብመስዋእቲ ገዲም ተጋዳላይ መነሊክ ተስፋይ ከፋይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣሜሪካ ብጉዳይ ጸጥታ ዞባ ኣርክቲክ ንዘውጽኣቶ መግለጺ ዘይሓላፍነታዊ ክትብል ብምግላጽ ህዝባዊት ሪፓብሊክ ቻይና ኮኒናቶ። ሩስያን ህዝባዊት ሪፓብሊክ ቻይናን ንጸጥታ ዞባ ኣርክቲክ ብኣሉታ ዝጸሉ ሓበራዊ ንጥፈታት የካይዳ ከም ዘለዋ እዩ ቤት ጽሕፈት ምክልኻል ኣሜሪካ ፔንታጎን ብ23 ሓምለ ወቒሱ። ይኹን እምበር ክልቲኤን ሃገራት ኣብቲ ዞባ ዘካይድኦ ዘለዋ ምትሕብባር ንግዳዊ ዝምድና ካብ ምድንፋዕ ሓሊፉ ካልእ ተልእኾ ከም ዘይብሉ ዝጠቐሰ መንግስቲ ቻይና፣ መግለጺ ፔንታጎን ኣብቲ ከባቢ ንዘለዎ ጥሙሕ ዘመልክት ምዃኑ ኣረዲኡ። ሩስያን ቻይናን ቀንዲ ጸጥታዊ ስግኣታ ምዃነን ኣሜሪካ ክትሕብር ምጽንሓ ዝፍለጥ ኮይኑ፣ ክልቲኤን ሃገራት ግና ዝምድነን ንኻልኦት ብኣሉታ ከም ዘይጸሉ እየን ዝገልጻ። ሩስያን ቻይናን ሰደድ ነዳድን ጋዝን ንምድንፋዕ ኣብ ዞባ ኣርክቲክ ዘካይድኦ ንጥፈታት የስፍሕኦ ምህላወን ጸብጻባት የረድኡ። 14 ፍልስጤማውያን ተቐናቐንቲ ጉጅለታት ናይ ዕርቂ ስምምዕ ከም ተፈራረሙ ተገሊጹ። እቲ ስምምዕ ካብ 21 ክሳብ 23 ሓምለ ብመንጎኝነት ህዝባዊት ሪፓብሊክ ቻይና ኣብ ከተማ ቤይጂን ኣብ ዝተኻየደ ርክብ እዩ ተበጺሑ። እቲ ናይ ዕርቂ ስምምዕ ኣብ ምውሓስ ሉዓላውነት ሃገረ ፍልስጤም ኣገዳሲ ተራ ከም ዝህልዎ ዝገለጹ ወከልቲ ናይቶም ተቐናቐንቲ ጉጅለታት፣ ፍልልያቶም ብምጽባብ ንትግባሪኡ ከም ዝሰርሑ ኣፍሊጦም። ንሳቶም ብዘይካዚ፣ ህዝባዊት ሪፓብሊክ ቻይና ጥምረት ፍልስጤም ንምርግጋጽ ተካይዶ ንዘላ ጻዕሪ ሞጊሶም። እቲ ስምምዕ፣ እስራኤል ኣብ ወሽመጥ ቃዛ ተካይዶ ንዘላ ወተሃደራዊ ስርሒት ንምምካት ሓጋዚ ምዃኑ እውን ይጥቀስ። ፍልስጤማውያን ምንቅስቓሳት ሓማስን ፋታሕን ኣብ 2017 ዝኸተሞ ናይ ዕርቂ ስምምዕ ነዊሕ ከይሰጎመ ከም ዝፈረሰ ጸብጻባት የረድኡ። ሎሚ 24 ሓምለ ኣብ ኔፓል ብዘጋጠመ ሓደጋ ምውዳቕ ነፋሪት 18 ተሳፈርቲ ሞይቶም። እታ 19 ሰባት ኣሳፊራ ዝነበረት ህዝቢ እተመላልስ ንእሽቶ ነፋሪት ካብ መዓርፎ ነፈርቲ ርእሰ ከተማ ካትማንዱ ናብ ከተማ ፖካራ ኣብ ዝተበገሰትሉ እያ ነቲ ሓደጋ ተቓሊዓ። ዛጊት ጠንቂ ናይቲ ፓይሎት ጥራይ ብህይወት ዝደሓነሉ ሓደጋ ከም ዘይተነጸረን መርመራ ይካየደሉ ከም ዘሎን ሰብ መዚ መንገዲ ኣየር ኔፓል ሓቢሮም። ኣብ ኔፓል ኣብ ወርሒ ጥሪ 2023 ብዘጋጠመ ተመሳሳሊ ሓደጋ 72 ተሳፈርቲ ከም ዝሞቱ ጸብጻባት ይጠቕሱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራ እምባ ኢቡ ብ23 ሓምለ ዳግማይ ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም ተመዛበሉ ዝገለጹ ሰብ መዚ ኢንዶኔዥያ ኣብቲ ከባቢ ዝርከባ 12 ዓድታት ብኣሉታ ከም ተጸልዋ ኣረዲኦም። እቲ ሓደጋ መሊሱ ክኽሰት ከም ዝኽእል ዝሓበሩ ክኢላታት ስነ ምድሪ ኢንዶኔዥያ ህዝቢ ኣብ ንጥፈታቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኢንዶኔዥያ ሓደጋ እሳተ ጎመራ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብታ ሃገር እሳተ ጎመራ ዝኽሰተሎም ብውሑዱ 130 ቦታታት ከም ዘለዉ እዩ ዝግለጽ። ኤውሮጳ ሕብረት ናብ ዩክሬን ክልእኾ ወጢኑ ዘሎ 6.5 ቢልዮን ዩሮ ተወሳኺ ሓገዝ ከም ዝዓገቶ መንግስቲ ሃንጋሪ ኣፍሊጡ። እቲ መንግስቲ ነዚ ዝገለጸ ዩክሬን ነቲ ሃገሩ ብመስመር ሩስያ ክትረኽቦ ዝጸንሐት ነዳዲ ድሕሪ ምእጋዳ እዩ። ዩክሬን ነቲ ካብ ሩስያ ናብ ሃንጋሪን ስሎቫኪያን ክለኣኽ ዝጸንሐ ነዳዲ ካብ ዝሓለፈ ሰሙን ድሕሪ ምኽልካላ ክልቲአን ሃገራት ኣብ ልዕሊ ዩክሬን መልሰ ግብሪ ከም ዝወስዳ እየን ከጠንቅቓ ጸኒሐን። እቲ መስመር ክሳብ 40 ሚእታዊት ጠለባት ነዳዲ ሃገሩ ከም ዝሽፍን ዝገለጸ መንግስቲ ሃንጋሪ፣ ዩክሬን ክሳብ ዘይከፈተቶ ኤውሮጳ ሕብረት ክልእኸላ ወጢኑ ዘሎ ደገፍ ተግባራዊ ከም ዘይከውን ኣረዲኡ። ሃንጋሪ ንዩክሬን ዝግበር ወተሃደራዊ ደገፍ ነቲ ኲናት የጋድዶ ከም ዘሎ ብምሕባር ክቋረጽ እያ ክትጽውዕ ጸኒሓ። እቲ ኲናት ብሰላማዊ መንገዲ ጥራይ ከም ዝዓርፍ ብምጥቃስ ድማ ምስ ዝተፈላለያ ሃገራት ዲፕሎማስያዊ ርክብ ተካይድ ከም ዘላ ጸብጻባት የረድኡ። ይኹን እምበር ሃንጋሪ ተካይዶ ዘላ ናይ ሰላም ዘመተ ነቲ ኲናት ኣብ ምግዳድ መሪሕ ተራ ካብ ዝጻወታ ዘለዋ ኣሜሪካን ሃገራት ኤውሮጳዊ ሕብረትን ተሪር ተቃውሞ ይመጾ ከም ዘሎ ይግለጽ። ሩስያን ኣልጄርያን ቁጠባውን ንግዳውን ዝምድና ንምድንፋዕ ኣብ ዝሓለፈ ዓመት ዝኸተሞ ስምምዓት ንምትግባር ርክብ ጀሚረን። ብ23 ሓምለ ኣብ ኣልጄርያ ምብጻሕ ዝፈጸመ ጉጅለ ልኡኽ ታሕተዋይ ባይቶ ሩስያ በቲ ጉዳይ ምስ ፕሬዚደንት ሃገር ዓብደልመጂድ ቴቡን ከም ተዘራረበ እዩ ዝግለጽ። ክልቲአን ሃገራት መጠን ዘካየድኦ ንግዳዊ ምልውዋጥ ኣብዚ ዓመት እዚ ብልዕሊ ዕጽፊ ክብ ንምባል ይሰርሓ ምህላወን ኣብቲ ርክብ ኣፍሊጠን። መጠን ንግዳዊ ምልውዋጥ ሩስያን ኣልጄርያን ኣብ ዝሓለፈ ዓመት ኣስታት 4 ቢልዮን ዶላር ከም ዝነበረ ጸብጻባት ይሕብሩ። ክልቲአን ሃገራት ቁጠባውን ንግዳውን ዝምድና ንምምዕባል ዘኽእል ስምምዕ ኣብ ወርሒ ሰነ ናይ 2023 ከም ተፈራረማ ጸብጻባት የረድኡ። መንግስቲ ሩስያ ትማሊ 23 ሓምለ ኣብ ልዕሊ 15 ተወሰኽቲ ሰበ ስልጣንን ውልቀ ሰባትን ብሪጣንያ እገዳ ከም ዘጽንዐ ኣፍሊጡ። እቲ እገዳ መልሰ ግብሪ ናይቲ ብሪጣንያ ኣንጻር ሃገሩ ተካይዶ ዘላ ተጻባኢ ስጉምትታት ምዃኑ ሚኒስትሪ ጉዳያት ወጻኢ ሩስያ ኣብ ዘውፅኦ መግለጺ ኣነጺሩ። ገለ ካብቶም ተኣጊዶም ዘለዉ ብሪጣንያ ንዩክሬን ኣብ እትገብሮ ዘላ ወተሃደራዊ ደገፍ ቀጥታዊ ኢድ ከም ዘለዎም እቲ ሚኒስትሪ ኣፍሊጡ ኣሎ። መንግስቲ ሩስያ ኣቐዲሙ ብተመሳሳሊ ክስታት ኣብ ልዕሊ ሰብ መዚ ፖለቲከኛታት፣ ጋዜጠኛታትን ምሁራትን ብሪጣንያ እገዳ ከም ዘጽንዐ ዝዝከር እዩ። ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ኣዕናዊ ፖሊሲ ደው ብምባል እቲ ኲናት ብዘተ ክዓርፍ ተረኣ ክትጻወት እዩ መንግስቲ ሩስያ ክጽውዕ ጸኒሑ። ዕጡቓት ጉጅለታት ብ23 ሓምለ ኣብ ማእከላይ ሸነኽ ማሊ ብዘካየድዎ ሽበራዊ መጥቃዕቲ ብውሑዱ 26 ሰላማውያን ሰባት ከም ተቐትሉ ንሰበ ስልጣን እታ ሃገር ብምጥቃስ ማዕከና ዜና ኣቃሊሐን። እቲ መጥቃዕቲ በርጌስ ብብዝሒ ኣብ ዝነብሩሉ ከባቢ ብምፍጻሙ ኮነ ኢልካ ሰላማውያን ሰባት ንምህሳይ ከም ተፈጸመ ሰብ መዚ ጸጥታ ማሊ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ምስ ዳዕሽ ምትሓዝ ብዘለዎም ሽበራውያን ተኻይዱ ክኸውን ከም ዝኽእል ይእመት። ኣብዚ ዓመት እዚ ኣብ ማእከላይ ክፋል ማሊ ኣብ ልዕሊ ሰላማውያን ሰባት ዝካየድ መጥቃዕትታት ከም ዝወሰኸ እዮም ጸብጻባት ዝጠቕሱ። ካብ 2012 ኣብ ምዕራብ ኣፍሪቃዊት ሃገር ማሊ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ኣብቲ ከባቢ ሽበራውያን ክንቀሳቐሱ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ሻድሻይ ዋዕላ ሃገራዊ ሽማግለ ኤርትራውያን ኣሜሪካውያን ኣብ ዋሽንግተን ዲሲ ብውዕውዕ መንፈስ ተኸፊቱ። ኣመሓዳሪ ንኡስ ዞባ ፎሮ ምስ ነበርቲ ዲዖት ኣብ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ዓዲ ቀይሕ ወፋሮ ክረምታዊ ልምዓት ኣብ ምፍዋስ ማይ ኩዕታት ኣድማዒ ስራሕ ይዓሙ ኣለዉ። ኣሜሪካ ብጉዳይ ጸጥታ ዞባ ኣርክቲክ ንዘውጽኣቶ መግለጺ ዘይሓላፍነታዊ ክትብል ቻይና ኮኒናቶ። 14 ፍልስጤማውያን ተቐናቐንቲ ጉጅለታት ናይ ዕርቂ ስምምዕ ተፈራሪሞም። ኣብ ኔፓል ዘጋጠመ ሓደጋ ምውዳቕ ነፋሪት 18 ተሳፈርቲ ከም ዝሞቱ ተቓሊሑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።